መቸም ነዝነገር ከም ዘይገድፎ እንዳፈለጥኪ ንፈጽሞ ትብል ምህላውኪ ከይተሓሳሰበኒ ይተርፍን እምበርከ ካብ ብልብኺ ዲኺ ክብል ብርሃነ ገጹ ጽው ገቢሉ ንሰምሓል ሓተታ ብርሃነይ ንዓይ ከዓባ ኣሕሰበለይ ጠበይካ ክሕሉ ካብ ድሌታተይ ክርሕቕ እምበርከ ተሓሊለይ ዶ ክሳብ መዓዚናኸ ከምዚልና ክንነብር ክትብል ንብዓታ እንዳቆፀረት መለሰትሉ ሕጂ ሰዓት ስራሕ ኣኺሉነሎ ንጀሊና ጓለይ ክዳን ገዚኤላ ኣለኹ ምስ መፀት ሓብያ ኢልዋ ደገ ወፂኡ ኸደ ሰምሃር ኩሉ ነገር ቅጨምፀላ እቲ ቡና ወጋጊና ናብ ሄለን መትዓቢታን መሓዝዓን መልእኽቲ ሰደደትላ ሰላም ሄለነይ ከመይ ኢልኪ ደለይክ ነይረ ስራሕ እንተዘይብልኪ ገዛ ምፅኒላ ሰደደትላ ሄለነይ ሕጅስ ክፃወሮ ይከኣልኩን ንጀሊና ጓለይ ክብል 5 ዓመት ሙሉእ ተፃዊረየ ሕጂ ግን ይኣክል ክትብል ሰምሃል እንዳነበዐት ኣብ ውሽጣ ዘሎ ኩሉ ዘርዚራ ንሄለን ገለጸትላ ኣንቲ ሰምሃለይ ንስኺ ኸኣ ተረድእዮ ንዓኸ ነግረኪ ዘይኽእል ፀገም ይህልዎ ክትብል መለሰትላ ኣይ ሄለነይ ውሉድናን ፍቕርናን ግልጽ ንግበሮ ምባልሲ ፀገም ፈጢሩሉ ገዝ ስድራይ ካብ ዘይርኢ ድሮ 6 ዓመተይ ኮይኑ ከረን ርሑቕ ኮይኑ ኣይኮነን ግን ሕሳብ እዮሞ ቃል ኪዳን ዘይብሉ ህይወት እንዳነበርኩ እዚ እኮ ዝሙት እዩ እዚ ዝነብሮ ዘለኹ ቀሊል ኣይኮነን ሄለነይ ክትብል ሰምሃር መለሰትላ ሰምሃለይ ከምዚልኪ ክርኤኪ ነፍሰይ ይገብረለይን እዩ እንተኽኢልኪ ናይ መወዳእታ ተዛረብዮ ንብርሃነ ኣይኸውንን እንተይሉ ግን ኣነን ንስኽን ንኸረን ክንኸይድ ኢና ምስ ስድራኽውን ክንራኸብ ኢና በቃ ሕጂ ኣክል ደሊና ትመፀላ ከም ቀደም ክኾኒ ኣነ ክኸይድ ኢላ ሄለን ተስፋ ሃበታ ደሊና ጓለይ ቀንዲ ንዓይዶ ትፈትውስ ዋላስ ንባባ ክትብል ሰምሃል ፍሽኽ እንዳበለት ሓተተታ ኣነ ንባባ ይፈቱ ኩሉ ግዜ ክዳውንቲ ስለ ዘምፀለይ ክትብል ደሊና ጓላ ፍሽኽ እንዳበለት መለሰትላ ኣነውን ክንድታት ፈትውኒ ይፈትወኪ እንዳበለ ብርሃነ ህሩጊሉ እትውበለን እዊ ብርሃነይ ከመይ ሓዲርካ ንዓበ ዝኸፈል ኣብ ጽቡቕ ኣርኪብካ ኣለኻ ሓማትካ ይፈትዋኻየን እንዳበለት ፍሽኽ በለቶ ሰምሃል ቁርሶም ቆሪሶም ሰምሃር ናውቲ ቡና ቀራሪባ ብርሃነይ ንዓብዚ ሕሸካ ኢላ ተድሓየቶ ደሊና ክትፃወት ከይዳላ ኢልዋ ኣብ ጎና ወንበር ኣምፂኡ ኮፍ በለ ሰምሃለይ እዚ ሶምንሲ ጠባይ ከተለዋዊጡኒ ዓቕልኽን ተስፋኽን ሃሲሶምኒ እምበርከ ከምዚልና ክንስማማዕ ኢና ክብል ህዲ ኢሉ ሓተታ ብርሃነይ ክሳዕ መዓዚና እሞ ብዘይ ቃል ኪዳን ከም ሰረቕቲ ተሓቢእና ክንነብር ኣብዚ ጉዳይ ተሪርካኒ ብርሃነይ ንገረኒ እንታይ እዩ ፀገምካ ካብ ኩሉ ኣነ ስድራይ ናፊቐ ገጾም ካብ ዘይርኢ 6 ዓመት ኣብ ሓደ ሃገር እንተለና ፍልምሊና ናይ 3 ሰዓት ብጃኻ ብርሃነይ ገለ ንግበር በቃ ንወስን ክትብል ሰምሃር ቅጭ መፂዋ ተፀዊጋ መለሰትሉ ሰምሃለይ ንኣኽ ካልእ እዩ ዝግብአኪ ግን ትዕግስቲ ግበሪ በቃ ዕድል ሃብኒ ዝህውኽ የብልናን ሕጂ ግን ብፍቕረይ ክትጠራጠር የብልክን ሕልፊ ኩሉ የፍቅረክየ ሰምሃለይ ክብል ብርሃነ ኣብ ጎና ቀሪቡ ርእሳ እንዳደረዘ ተዛረባ ብርሃነ በዚ ዘረባኻ ኣይትጠብረኒ ትዕግስቲ ክንገብር ክንብል ንገብሮ ዘለና ሓጢኣትከ ስለምንታይ እንዳፈለጥካ ኣብ ሸቑራረ ተንብረኒ ፍቕሪ እኹል ኣይኮነን ብዘይ ቃል ኪዳን ክነብር ድሌት ኣይኮነን ሽግር ገንዘብ የብልናን ኣምላኽ ይመስገን ልዕሊ ሰብናይና ንነብር
እንታይ ይጽግመካ ዘሎ ሎመ ፋልጠኒ ብርሃነ ኸትብል እንዳነበዐት ዓዊላ ተዛረበቶ ብርሃነ ኣቕሊ ጽበት ሰምሓር ኣስጊእዎ ክትወስኖ ትኽእል ሳዕቤናት እውን ኣብ ግምት የእትዩ ጊዜ ከይነውሐ ድሌታታ ኸማልእ ወሰነ ብርሃነ ንኹሎም ይዕርኽቱ ምስ ሰምሃር ናይ ስድራ ሓፅር ሌላ መደብ ክገብር ምዃኑ ክሕግዝዎ ዘለዎም ነገራት እውን ነገሮም ንስድራ ሰምሃል ደው ኢሉ እውን ኩሉ ነገሮም ኣብ መጀመርታ እኳ ትርር ኢሎሞ እንተነበሩ ድሓር ግን ብርሃነ ረጊኡ ኩሉ ኸርድኦም ምስ ጀመረ ኩሉ ተረዲኦም ክመፁ ከም ዝኾኑ እውን ኣቕሰንዎ ሰንበት ሰዓት 11 ቅድሚ ቀትሪ እዩ ነይሩ ሃንደበት ናይ ሰምሃል ሞባይል መልእኽቲ ከም ዝመጻ ዝሕብር ድምፂ ሃበታ ሰምሃለይ ከመይ ሓዲርኪ ናብ ሓደ መዘናግዒ ቦታ ክወስደክን ክመጽእ እሞ ተዳሊኽን ጽንሐኒ እታ ዝፎቶ ኽዳንኪ ኸኣ ግበሪ ዝብል መልእኽቲ ካብ ብርሃነ እዩ ነይሩ ውሽጣ እኳ ጽቡቕ ይስማዓ እንተዘይነበረ ግን ንደሊና ጓላ ኽትብል ኩሎ ውሽጣ ጌራ ገጻ ፍሽኽታ ሰንያ ጓላ ሒዛ ምስ ብርሃነ ናብቲ ዝበላ መዘናግዒ ኣምርሑ ሰምሃለይ ሎሚ ጸቢቕኪ ፍሊት ኾይንኪ ትረአየኒ ኣለኺ የዒንትኺ ፍቕሪ ይገልጻለየለዋ ክብል ብርሃነ ጨጉራ እንዳስተኻኸለ ተዛረባ ብነብስኻ ደኣ ከምኡ መሲሉካ ኣነስ ከም ቀደመ የለኹ እንታይ ደኣኸ ምርዓ ዘለዎ ዝመስል ዝቦታ ኣብዚ ቦታ ዲና ክንዘናጋዕ ኢላ ሰምሃል ሕቶ ቅረበት እወ ሰምሃለይ ምርዓ ኣይኮነን ሓደ ነገር እየ ንኣኸ ቅሪበልክ ዘለኹ ከርክበክየ እተዊ ንደሊና ሒስኪሉ ናብ መኪና ተመለሰ ሰምሃል ተኾረሪና ስለ ዝቐነና መተዓረቕዩ ገለምፂኡ ለይላ ምስ ውሽጣ እንዳተሟገተት ናብ ውሽጠ ድራሻ እቶ ምስ በለት ኩሉ ዘይተጸበየቶዩ ጸኒሕዋ እቶም ን6 ዓመት ዘይረአየቶም ስርዓ ወቂቦም ኣፊታ ኾፍ ኢሎም ረአየቶም ኣዳራሽ ተሸላሊሙ ወለዲ ብርሃነ ይዕርኽቱ ከምኡውን ሄለን መሓዛኣ ኣብኡ ጸንሕዋ እንታይ የጋጥም ከም ዘሎ ክርዳእ ኣይከኣለን ሰምሃለይ የፍቅረክየ ብዘይ ስክፍታ ኣብ ቅድሚ ኩሉ ፍቕረይ ክገልጸልክየ ሎሚ የፍቅረኪ ጽባሕ ንሓዋር እውን ከፍቅረክየ ኣደጓለይ በኽሪ ፍቕረይ ድሌታትኪ ልዕሊ ማንም እየ ዘኽብሮም ምሳኺ ንሓዋሩ ክነብር ድሌት ከም ዘለኒ እውን ባዕለይን እዞም ኣብዛ ኣዳራሽ ዘለዉ ይምስክሩለይ ሰምሃለይ ናይ ዘለኣለመይ ክትኾኒ ኣብ ቅድሚ ኩሎም ይሓተካ ኣለኹ ኣብ ቅድሚ 6 ዓመት ገጾም ዘይረኣኽዮም ስድራ ቤትኪ ኣብ ቅድሚ ስድራይ ባዕልቲ ኺዳነይ ክትኾኒ ፍቓደኛ ዲኺ ክብል ኣብ ትሕቲኣ ተንበርኪኹ ሓተታ ኩሉ ነገራት ጋን ኮይኑዋ ሰምሃር እምበርከ ጋሕድድ ኢላ ምስ ውሽጣ ሞገት ጀመረት ነቶም ኣብ ኣዳራሽ ዝነበሩ ንኹሎም ዜራ የዒንቶም ድሕሪ ምጥማት ብርሃነይ ናይ ዘለኣለምካ ክኸውን ፍቓደኛ እየ የፍቅረካየ ኽትብል ዓዊላ ብዘይ ሕፍረት መለሰትሉ ንስቶም ን6 ዓመት ተፈልያቶም ዝነበረት ስድራኣ ብዘይ ስክፍታ ናፍቆታ ክተውፅእ ሕጉስቲ ኾይና ንማንም ነገር ከይሓፈረት ፍቕራን ቃል ኪዳናን ክትገልጽ በቃዐት ናይ ፍቕሪ ኣሳሪ ሰንሰለት ቃል ኪዳን እዩ ጸሓፊ ዮሳን ሳንታ ካብ ገጻት ፌስቡክ ተራኺት ማግዳ ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትከትፉልና ትኽእሉ ኢኹም
ነዚ ቻናል ሓደሽተይን ድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ ሼር ከይትረስዕዎ የቐኒልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።